ሰላም ኣምላኽ ይብዝሓልኩም ክቡራት ተኸታተልቲ መደብ ሓንቲ ቃል ደኣ ተዛረብ። ሎሚ እውን እግዚኣብሔር ረዲኤና ንመበል ሳልሳይቲ መዓልቲ 3 ነሓሰ 2023 እንሆ ንቓሉ ከነንብብ፣ ንቓሉ ንኸነጽንዕ፣ ንቓሉ ንኸነሰላስል እግዚኣብሔር ረዲኤና ኣሎ እሞ ስም እግዚኣብሔር ይባረኽ። ናብዚ ናይዚ መዓልቲ ቃል ሓቢርና ንኽንኣቱ ኣብ ካልኣይ ቆሮንጦስ ምዕራፍ 9 ካብ ፍቕዲ 6 ክሳብ 7 ዘሎ ከነንብብ ኢና። ኣብ ካልኣይ ቆሮንጦስ ምዕራፍ 9 ካብ ፍቕዲ 6 ክሳብ ፍቕዲ 7 ከምዚ ይብል፣ ግናኸ እዚ እብል ኣለኹ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉሳት ዓየይቲ እዩ ዝደሊ። ነፍሲ ወከፍ ድማ ከምቲ ኣምላኽ ዝደልዮ ብትግሃት ክንዓዪ ይግብኣና። ብዙሕ ግዜ ሰባት ነቲ ዝተዋህብዎ ስራሕ ተጊሆም ወይ ኣብዚሖም ካብ ዘይምዕያይ እቲ ዝረኽብዎ እቶት እውን ብኡ መጠን ይንኪ እዩ። ስለዚ ድማ ኣብ ናብርኦም ንብዙሕ ሽግር ክቃልዑ ይኽእሉ። ከምቲ ዝድለ ድማ ደቆም ክምግቡን ከምህሩን ኣይክእሉን እዮም። ሓደ ኣገልጋሊ ከምቲ ዝግባእ ዘይዘርእን ከምቲ ቃል ኣምላኽ ዝብሎ ብግዚኡን በዘይ ግዚኡን ክሰብኽ ኣብ ክንዲ ዝግባእ ቆጢቡን ግዴታን ኮይንዎ ዝገብሮ እንተኾይኑ ኣገልግለቱ ኣብ ቅድሚ ኣምላኽ ዘይብቑዕ እዩ ዝኸውን። ስለዚ ከምቲ ዝግባእ ኣይባረኽን። ውጽኢቱ ድማ ዘየዕግበካ ኮይኑ ይርከብ። ምስዚ ቃል እዚ ተመሳሳሊ ኣብ ነጽንዓሉ፣ ኣብ ነሰላስለሉ፣ ኣብ ነንብበሉ ኣብ ካልኣይ ጢሞቴዎስ ምዕራፍ 4 ካብ ፍቕዲ 1 ክሳብ 4፣ ኣብ ወንጌል ሉቃስ ምዕራፍ 18 ፍቕዲ 29 ክሳብ 30፣ ኣብ ቀዳማይ ቆሮንጦስ ምዕራፍ 1 ፍቕዲ 7። ክደግመን እየ። ኣብ ካልኣይ ጢሞቴዎስ ምዕራፍ 4 ካብ ፍቕዲ 1 ክሳብ 4፣ ኣብ ወንጌል ሉቃስ ምዕራፍ 18 ካብ ፍቕዲ 29 ክሳብ 30፣ ከምኡውን ኣብ መልእኽቲ ቀዳማይ ቆሮንጦስ ምዕራፍ 1 ፍቕዲ 7። ነዚ ቃል እዚ ብምንባብ ኣብዚ ቃል እዚ ከለና እነስተንትነሉ ኸኣ ብቀዳማይ ደረጃ ኣብ ዕዮ ኣምላኽ ብትግሃት ዶ ነገልግል ኣሎና ኢና? ሎሚ እግዚኣብሔር እዚ ነገር እዚ እንተዝሓተና፣ ወደይ ብትግሃት ዶ ኣብ ዕዮይ ተገልግል ኣለኻ? ጓለይ ኣብ ዕዮይስ ብትግሃት ዶ ተገልግል ኣለኺ? ስለዚ ኣብ ዕዮ እግዚኣብሔር ብትግሃት ዶ ነገልግል ኣለና ኢና? ካልኣይ፣ ስለምንታይ ኢና ብትግሃት ዘይነገልግል? ስለምንታይ ኢና ብትግሃት ዘይነገልግል? ቃል እግዚኣብሔር ክዛረብ ከሎ፣ ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ ይብል ቃል እግዚኣብሔር። ስም እግዚኣብሔር ዝተባረኸ ይኹን። እዚ ኢልና ክንጽሊ ይግብኣና። ተጊህናን ኣብዚሕናን ብምዕያይ ንብዙሓት ንበረኸት ብምዃን ንእግዚኣብሔር ከነኽብሮ ይግብኣና እዩ። ተጊህናን ኣብዚሕናን ብምዕያይ ንብዙሓት ንበረኸት ብምዃን ንእግዚኣብሔር ከነኽብሮ ይግብኣና እዩ። ክቡራት ተኸታተልቲ መደብ ናይ ሓንቲ ቃል ደኣ ተዛረብ፣ ነዚ ኣገልግሎት እዚ ምሳና ተጊህኩም ክትዓዩ፣ ከተገልግሉ፣ ብሼር፣ ብሳብስክራይብ፣ ላይክ፣ ንሃናጺ ርእይቶታትኩም ከኣ ኣብ ቦታ ኮመንት ከተቐምጡልና፣ ክትጽሕፉልና፣ ክንገብሮ ዝግብኣና ነገራት እንተ ደኣ ሃልዩ ኸኣ ርእይቶኹም ክትህቡና ብምሕረት ኣምላኽ ንሓትት። እግዚኣብሔር ንዘመንኩም ይባርኽ። እግዚኣብሔር ንምስማዕኩም ይባርኽ። እግዚኣብሔር ንኣገልግሎትኩም ይባርኽ። ብስም የሱስ ክርስቶስ ሕያው ስም ተባረኹ። ብሩኻት ኢኹም።